ጻንሒት ምስ ዶዘር እትኣክል ዶርዜ ኣብ ከተማ ወንዶ ገነት ፍልውሃ። ወቕቱ ጸዋግን ዓምጫቕን ዘመን፣ ብኢድ ዝድህሰስን ዝጭበጥን ክፉእ ጸልማት ኩለንተናይ ወሪስዎ ኣሎ። ኣካሒዳ ዘመን ዘመነ ደልሃመት ኲናትን ወረ ኲናትን ዘጸምለዎ ኩለንተናይ ፍቕሪ ዝበሃል ናይ እስትንፋስ ማይ ናይ ህይወት ሓቀኛ ጽምኢ ጸሚኡ ኣካላተይ ከርማሕማሕ እንዳበለ ኣጉል ኮይኑ ቀንፈዘው ይብል ኣሎ። ኣብ ጽሞና ውሽጢ ተዋሒጠ ብምሒር ፍርሒ ልቦናይ ኣብ ዝወድቀሉ፣ ኣብ ፍጹም ተስፋ ምቑራጽ ጽባሕኻ ኣብ ዘይምእማት፣ እሞ ኸዓ ካብ ስድራኻን ካብ ፈተውትኻን ካብ ዓድኻን ተፈሊኻ ንኽትቅበሎን ንኽትኣምኖን መሪር ዝኾነ ከም ሰናፍጮ ዝስንፍጥ ክፉእ ዝብል ቃል እኳ ኣኽፊኡ ዘይገልጾ መከራ፣ ጸገም፣ ሕመቕ ኩሉ ከም ውሕጅ እንዳወሓዘ ንፍጥረታት ጸራሪጉ ናብ እንጦሮንጦስ ዝሽንደወሉ ዓመተ ፍዳ 2013 ዓመተ ምህረት። ብየማንን ብጸጋምን ዝተሰለፉ ፖለቲከኛታት ብደም ሰብ ይጣልዑ። መሳኺን ተኣዘዝቲ ናይዚን ናይትን ሰራዊት ከዓ ኣብ ዕሾኽ ብዘደቅስ፣ ኣብ እምኒ ብዘንተርእስ ሃልኪ ሃለፍ ከለፍ ፕሮፓጋንዳ ተታሊሎም ሰብ ምዃንካ ብዘጽልእ ካብ ወዲ ኣዳም ምፍጣርካ ኣብ ዓሚቕ ጣዕሳ ብዝመልእ ፍጹም ጭካነ ይባልዑ ኣብ ዘለውሉ ኩነት ኮይነ ዘጋጠመኒ ሓደ ዛንታ እንሆ ክጽሕፎ መንፈሰይ ኣዚዝኒ። ንፍስፍስ እንዳበለ ከም ተፈታዊት ኣፍቃሪተይ ብሰላሕታ እንዳዳህሰሰ ኣብ ኣእዛነይን መላእ ኣካላተይን ኡፍ እንዳበለ ዛሕሊ እንዳጓናጸፈ ሓጎስ ዝፈጥረለይ ጥዑም ንፋስ ኣዲስ ኣበባ ሕጂ እውን ካብ ጎነይ ኣይተፈለየን። ከም ሰብ ዘይጠልም፣ ንኹሉ ኣብ ኩሉ ብማዕረ ዝባጻሕ ዝበጽሕ ካብ ኣየር ወጻእስ ታይ ኮን ይህሉ? ክፉእ ዓርክን ከብድን ሓደ ዘመሳስሎም ነገር ኣሎ። እንከለካ ፈታዊኻ፣ ተኽ ትንፋስ መጣፍእትኻ መተዓብድትኻ እንዳበለ ብዘይዛሪ ኣንደበቱ ይምሕለልካ ይጥሕለልካ። ተዘይብልካ ኸዓ ቅድሚ ሰብ ይረግጸካ፣ ይሓማትለካ፣ የጥፍአካ።